አይገርምም ወይ አይገርምም ወይ አይገርምም አይደንቅም ወይ አይደንቅም ወይ አይደንቅም ወይ አይደንቅም ወይ አይደንቅም عزيز أقرب هاللويا أوي أيقرم موي يسوع هاللويا أيقرم موي أيقرم موي أها السرار حقالب بيملئ حليف حلف النار الكاسر حيسرح كايو أها بزي قلت شرف مركوي ماليس كالي أها سقوبة أخساد أنا عبيل كالي أبيتك شابير كندي قرومي خا أوي قرومي سرعكا أبيتك شابير كندي قرومي خا قرومي سرعكا كندي قرومي خا قرومي سرعكا كندي قرومي خا قرومي سرعكا كندي سناي خاو سناي سرعكا كندي دنكي خا دنكي سرعكا أها أسرع خالي بايبالي أها سرحي سريع كايو أها بزاي قلا شرف مركوي ماليس كالي أها زقوبة أخشاد أنا عبير كالي عبيتك شعبير كندي قرومي خاوي قرومي سرع عبيتك شعبير كندي قرومي قرومي سرع قرومي سرع قرومي سرع قرومي سرع قرومي سرع أها حنت قالك يلا قنا عمل حاسي أها نخلو تسوعي لنا حساباتي أها خبز لما نكوخا أمبزا نعززك أها كتا يحفر كان ننبق عبيد شعبيهن كندي قرومي قرومي سرع عبيد شعبيهن كندي قرومي عبيد شعبيهن كندي قرومي قرومي سرع كندي قرومي قرومي سرع كندي سنايخا سناي سرعك كندي صبوقها صبوق سرع كندي دنكيخا دنكي سرعك يسوع كويساي هاليلويا يسوع كويس آمين هاليلويا انت قرم زخانة سرحك شابه دنكي زخانة سرحك شابه هاليلويا يسوع كويساي يسوع كويس آمين هاليلويا قرم زخانة سرح عمله جابر مسكن هاليلويا تصبق منفس لتصانا حنا بتصبق منفسنا قصيلنا مزمران قوي تبارككم إننا وسخنا نخير كم زلنا يزبان هاليلويا سي يسوع كويس آمين مبار لومي كنريو دلي دلخو نعملخ مفرح زبلي نك جابر مفرح كفرح زقبو مني جابر تراي نا هيوتك مجمرته اتفرهو سبعي سبيتي حلافي ويدما كالق مالق زي كونه اجابر مخناتو نا هيوتنا مريح منيو نسو بعلو سلازخونه تنا هيوتنا مين سورس اجابر سلازخونه نعو كنفرهو اجابر زدلي أمثالي شعات عسرت تايبل مجمرتا طبب نجابهر مفرحي أبزي طبب تسيما زلا لبونا مالتي لبونا
تي لب زلوا لبونا زلوا انتاي مالتيو نجابير زفره مالتي تناي مجمرتا نحنا لبونا لب عبي مش بحال ناي لبونا نغرا كايدا اسرارح كل غزيه اتي زعابيه كفالنا هيوسناي سلازي مجمرتا طبب انتاي لولو نجابير مفرح نتقدس مفلاتكا مستو عالي رديت رخيب كاللخا مالتي تقدس مالت فلوي زخانه بينو زخانه مودادر تزيبلو بخلو ازي سلطون زخانه نعس ناتوس انتاي رخيب كاللخا مالتي مردا وي مستوعال اندرستاندينغ مالتي سلازي تما يجمرتا طبب انا لبونا علوني طبب دما علون قبل تخينا نجابير كفرو خلق جمر كلخي تا مجمرتا عزبل املاح مجمرتا سماي مدر فطر مشبل مجمرتا تبل قال كل غزي اب هيوتنا مجمرتا نجابير تاي مفرح امين እግዚአብሔር ይፈራህ አሜን አማ አከልናስ እግዚአብሔር ይፈራህ ንግዚአብሔር ክንፈራው መስኒ ጅምሪ ነገራት ዝጥዒ ነገራት ከም ትንሱ ዝደልዮ ዝኸይድ አምላኽ መስገን ንግዚአብሔር ምፍራህ አንተ አይሎ 8:13 ምሳሌ ንኽፋት ምጽላዕ ክትፈርሖ ንግዚአብሔር ፈርሖ ዝብልሲ ንኽፋት ክጸልእ ይጅምር ማለት ክፉእ ነገር ፍንፉን ነገር እግዚአብሔር ዘይደልዮ ነገር ንዑ ክጸልኦ ይጅምር أنا ونتعبيتن تمكحتن كفو أكايدان كينان أفن يصلي أيبل نوردت مجمرتا تعبيتي حكا سبك عباك جمر كله بزردا كان زيردا كان كوي ايردا مالت تعبيت بدحريت اتاك زقبر منفسي بقرميت هيكون توريو قال كونه بدحريتي كي تفلطك حدا نجر مسرخبك حدا نجر مسبصحكا زمص ناي فحفح زبل منفس اتي لبوناخا كمفرح املاح وصيشي انا كبل جمر انا خبلك از جمري جن ايفلطكاني دحار بزحنا خدك حسبك نجرك خلودي وشتخاون حلنا خاون نجرك عندي جن بقدميت زي كونه بدحريت اتاك زقبر منفسي بدحريت انتاي زقبري زدفق منفسي قال نجر مسبصحكا مسرخبك انا كمزي ناي مود دار نجر يمص مالتي تعبيت كومي سلازي نتعبيت وردت انت تقدما تمكحتي لولو كفو اكايدان كينان افني لولو كفو اكايدا كفو كينان اف زبلو زلو دما كم حميت كون يخل كم حسود كون يخل كم زعما سلام مالتي امين ابزي صبق ابنا زخوننا ايوبي ابونا ايوب مصحفتي وي تومليك اونت خمز بلو قدمي بعلى ابراهيم كم زنبره قدم 500 لدته كريستوس كم خبابي كم زنبره حد سميع لكو جن تزقدسنا ناي ايوب مصحف ايوب انتاي لولو እግዚአብሔር ዝተመካሐሉ ናተይ ዝበሎ ሰብ ايوب ፍጹምን ቅኑዕን ንአምላኽ ዝፈርህ ካብ ክፉእ ካ እንታይ ለወሎ ዝረሓቀ ፍጹም ቅኑዕ نعملك زفريه كاب كفو خانتاي زغبري زرحقي انا تفصم زبلو يغرمني ولا ايوب كزارب كله فصم صادق مخانو يزاربي توم سلسته عرختو مصيوم كزاربو كله እግዚአብሔርን غنح كلون ري ابت غزيت እግዚአብሔር يفصم املاخ مخنات صادق كتبل زي كالو زمن سلازخونه حجي تصدقنا بكريستوس سلازرخبنا مالتي ግን እንታይ لولو እግዚአብሔር ፍጹም قنعي دما قبات وي طواي كونن اجراربو اكايدو اطمامتو اسامامعو كله قنعنا زمولوي نግዚአብሔር زفره كاب كفو ازرحقي نግዚአብሔር مفرح انتاي لنا كاب كفو مرحق كلتين بحنسا سلازخلا مالتي سلازي كاب كفو انتاي زرحقي يلولو يسوس غويتا امين ازي ماني مسكيرلو تيلنا እግዚአብሔር ابت غزيتي ام مدرؤت ايوب زبحال كاب سم مبراق ازي كم زعبي مخانو قال املاخ ينغرناي ثلاثه والد شوعات توداتون كم زنبرو حدا شوعات شح وي حمش شح كباب دما اجمال طلبغيعون يرنو ابو عرون بزح حبتام زنبره سبعي እዚ ሰብዚ رايو كابتي ناتو فصومنت قنوعنت نعملخ مفرهون
ካብ ክፉእ ምርሓቁ እንተላዓለስ ነቶም ደቁ ካብኡ ሓሊፉሲ ንደቁ ካብኡ ሓሊፉ ኳይ ናቱ እግዚአብሔር መስኪሩሉ አካይዱ አዙይን እግዚአብሔር ዝፈርህ ጥንቁቅ በቃ ኃጢአት ክመጽ ኾሎስ እንታይ ዝገብር ዝሃድም ሰብ whatever it is ኃጢአት ክመጽ ኾሎ በቃ ዝሃድም ሰብ እዚ ሰብ እዚ ካብ ርእሱሲ ናብ ደቁ ናብቶም ሸውዓተ ወዳትን ሰለስተ ዋልድን ደቁ ዝወለዶም እንታይ ክገብሩ ንርኢ ኣብ ኢዮብ 1:5 እተን ንምሳሕ ዝእከብሎን መዓልታት ምስ ሓለፋ ከዓ ኢዮብ ልኢኹ ይቅድሶም ነበረ ብላዕ ስተ ማለት እቲ ንምሳሕ ዝእከብሉ 10 ስለ ዝኾኑ እንዳተዓዳደሙ ኣብ ነፍሲ ወከፎም በብሶም እንዲ ወይ ኣብ ዝኾነ መዓልቲ ተኣኻኸብሞ ንሰን ምስ ሓለፋ ይቅድሶም ምክንያቱ ኣብቲ መስተ ኣብቲ ብልዒ ብዙሕ ዝኾነ ነገር እውን ክህሉ ስለ ዝኽእል ማለት እዩ ይቅድሶም ነበረ ብል አንጊዩ ተሲኡ ድማ ብቁፅሪ ነፍሲ ወከፎም መስዋዕቲ ምሕራር ይዕርግ ነበረ ኣብቲ ግዜቲ ኃጢአት ክስረየልካ መስዋዕቲ ስለ ትገብር ብቁፅሪ ነፍሲ ወከፎም 10 ገንሸል ወሲዱ እንታይ ይገብር ነይሩ እዞም ደቀይ ምናልባሽ በዲሎም ንኣምላኽ ከዓ ብልቦም ክሂዶም ከይኮኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ بقطر نفس وقفهم 10 ገንሸል ወሲሉ እንታይ ይገብር ነይሩ ይሕርር ነይሩ ምን አልባት ሲ አሎ ናይ ልብ ነገር ናይ እምሮ ነገር እጂ ምን አልባት እዩ ማለት ዝራእያ ነገሩን ዘይክህሉ ኸውን ይኽእል ግን ምን አልባት ረዩ እትና አምላኽ ምፍሩሁ ረዩ እትና አምላኽ ምንባሩ እትና አምላኽ ምፍሩሁ እቲ ካብ ክፉ ምርሓቁሲ ንደቁሲ ምን አልባት ሲ ንአምላኽ በዲሎም ከይኮኑ ኢሉሲ ምን ይገርመን እኮ አይ ምን አልባት ምክንያት ሰብስ እንታይ ኢሉ ልብ ሰብስ አዝዩ እንታይ ክፉን ሕሱም እንይሎምሽ ወይ ድማ ወደ ልብሲ ህይወት ካብ ልብ ያስፈልፍልሞ ልዕል ኩሉስ ልብ ሓልዎ ይብል ሕጂ ናይ ልብ ጉዳይ ስለ ዝኾነ ምን አልባት ንአምላኽሲ በዲሎም ከይኮኑ ኣብቲ መስተድዮም ሰትዮም ዝኾኑ ኣብቲ ዝበልዑ ዝሰትይሉ ወይ ሕማቅ ዘረባርዮም ተዛሪቦም ዝኾኑ ንዖም ዘይፍለጦም ክኾኑ ይኽእል ግን ምን አልባት ኢሉስ ንእግዚአብሔር እንታይ ይገብር ነይሩ ብቁፅር ነፍሲ ወከፎም መስዋዕት ምሕራር ይዕርግ ከም ዝነበረ መጽሐፍ ቅዱስ ይነግረና ካብቦ ካብደ ናበይ ናብ ውሉድ እጂቲ ምፍራህ በአይ ዝጅምር ማለት ናብ ደቀይ ክኸይድ ተኾይና ማለት አነ ንአምላኽ ፈርሆ ደ እግዚአብሔር ከም ትዝግባእ ካብ ክፉእ ዝረሓቅ ኩደ ፍጹም ኢልወሎ ቅኑዕ ኢልወሎ ብቅንዕና ዝመላለስ ደ ካብ ትዕቢት ነፃ ደ ካብ ክፉእ አካይዳ ቄናን ዘረባስ ነፃ ደ እሱ ይኻን ደቅኻ ተውርሶም ኢዮብ ትዘለዎ ይኸውርሶም ንርኢ ትዘለዎ ፍርሃት አምላኽን ቅንዕናን ካብ ክፉእ ምርሓቅንሲ ንደቁ እንታይ ክገብር ንርኢ ክስውእ ከሎ ንርኢ እግዚአብሔር ይመስገን እዚ ከኣክል ከኣኽፍተን ከሎኻ ንርኢ ኢየሱስ ጎይታይ እታ እምነትሲ እንታይ በበይኑ ዝኾነ ፈተና እንተበፅሓትኩም ንኹሉስ እንታይ ኢሉ ከም ሓጎስ ቁፀርዎ ኢሉ ያዕቆብ ተዛሪብሎ ሕጂ ክፍተን ከሎኻ ንርኢ ሓደ ካብቶም ደቂ አምላኽ መፂኡ ሰይጣን ምስ ቆመስ ካበይ መፂኻ ምስ በሎስ ንምድሪ ዜራያን ተማላለስያን ኣብ ምድሪ ዘሎ ሰብስ ኩሉስ ርእዮ ኢልዎ እሞ ከም ኢዮብ ባርያይ ንአምላኽ ዝፈርህ ካብ ክፉእ ዝረሓቐ ፍጹም ቅኑዕ ሰብስ ርኢኻ ዶ ከም ኢዮብስ ኢሉስ ክምካሓሉ ከሎስ ትርኢ ፕሬዝ ጋድ ከምቲ ንጎይታ የሱስ ተመካሓሉ ብእሶም ክፍቱ ወደይ ንዑ ስምዕዎ ዝበለ ከም ኢዮብ ባርያይ ንአምላኽ ዝፈርህ ካብ ክፉእ ዝረሓቐ ፍጹምን ቅኑዕን ከም ኢዮብ ባርያይስ ኣብ ምድሪስ ርኢኻ ዶ ኢልዎ ሰይጣን ከሳስ ሕዋትና ተደርቢ አሜን ከሶ ከለኻ ንርኢ ሞ ንሱ ማዓስ ብከምዚ ኮይኑ ምክንያት ንስኻ ባሪኽካዮ ኩሉ ነገር ሂብካዮ ብፀጋኻ ድማ ከቢብካዮ ጥሪቱን ምድሪ መሊእዋ ከሎስ ፈትኖ እንዳደኣ ክብሎ ከሎ ንርኢ ልክዕ ምስ ተፈተነውን እግዚአብሔር ይመስገን ተሓደ መእወይ ወፂኡ ሰብ ሳባ ከምዚ ገይሮም ካብ ሰማይ ሓወሪዱ ከምዚ ገይሩ ሰብ ክላውዲያን ከምዚ መፅኦም ዘሚቶምን ሰገለ ክብል ከሎ በቃ ኢዮብ እንታይ ይብል በቃ ክዳኑ ቀዲዱ ርእሱ ላፅዩ ካብ ከብዲ አደይ ከምዚ ወፂ ከምዚ አኻ ዝምለስ እግዚአብሔር ሃበ እግዚአብሔር በደለ ይብል እግዚአብሔር ሃበ እግዚአብሔር ወሰደ ይብል በዚ ሁሉ ኢዮብ አይበደለን ሪኦ ለኩም ክጥዕም ኢዮብ 1:23 በዚ ሁሉ አይበደለን ንአምላኹን አይነቀፎን ከምዚ ናሓና ሕጂ ንዕረምርሞ ማለት እዩ ዝኾነ ክስታይ ኮይንና ምጉርምራም እኮ ብሓፂሩስ በቃ ንአምላኽሲ ይረዳእና ሲ ከምዚ በቃ ካብ ከምዚ አይሓለኻንን እዚ ስናዓይ አይሃብካንን ገለ ከምባሊ ማለት አፍና ውፂና ሆም አይንበል እምበር ከምዚ ዓሻ ብልቡስ እንታይ ኢልዎ አምላኽ ብልቡ ኳይ በአፉ ኳይ ብልቡሲ በቃ ምንም ክስታይ አይኮነን ዳንደ እዩ
ስለዚህ ንሕና ከነጉረብርም ከለና ልክዕኹም ኢዮብ ግን ንሱ ፍጹም ንሱስ እንታይ ኢልዎ ብኩሉስ ኣይበደለና ኣምላኽ እውን እንታይ ገይሮ ኣይነቐፎን ዋይ ሂብካን ዋይ ወሲድካ ዋይ ከሓደ ቆልዓ ክልተ ቆልዑ ደይተትርፍካ ዋይ ካብዚ 10,000 ድኾን ሃብትስ ክንዲ ዝገለ ዘየትር ክፀባፀብ ከሎስ እንታይ ኣይንርእን ማለት እዩ እንታይ ዳይ በቃ ከምዚ ኣይለ መፅእ ብቀደሙስ ክመፅእ ከለኹ ናብ ምድርስ ሒዙ ዝወፃ ካብ ማህፀና ደ ሒዙ ዝወፃኹስ የለን ከምዚያ ጥርሐ መፅእ ጥርሐ ከኣ ዝምለስ ሞ እግዚአብሔር ሂቡ እግዚአብሔር ወሲዱ ስም ኣምላኽ ከ እንታይ ኢሉ ይባረኽ ኢሉ አሜን ከምዚ ዝብል መንፈስ ናባና ይምፅ አሜን ኩሉ ግዜ ሲ እግዚአብሔር ከም ዝህብ እግዚአብሔር ድማ ነገራት እንተኸይዱስ ንሰናይ ካ ምዃኑ ማለት ዝኾነ ብፀላእ ይኹን ብጽቡቕ ይኹን ብሕማእሲ ወላ ብናትካ ፎልት ወይ ብናትካ ጉድለት ዝመፀ ወይ ዝኾነ ይኹን ሲ እግዚአብሔር ንሰናይካ እዩ ዝልውጦ አሜን ምክንያቱ በቃ እግዚአብሔር ዘይፈልጦ ህይወት የለን ናተይ ናይ ዝኾነ ሰብ እግዚአብሔር ዘይፈልጦ ህይወት የለን ናይ ጎይታ ኢና ንብል ተኮይና ድኸም በርትዕ ኣብዛሃለኻ ሃሉ እግዚአብሔር ዝፈልጦ ህይወት እዩ ዘለካ ዘለኪ ዘለና በቃ ወላ ድኸም ወላ እግዚአብሔር እውን ቀደም እኮ ድኹም ከለኹ ይፀውዕኒ ሓጢአተኛ ከለኻ ይተፀውዕ ኩሉ ሰብ ኣብ ሓጢአት ከሎ ይተፀውዕ ኣብ ቤቱ ምስ መፀኻ ግዳይ እቲ ኩሉ ተሓልፎ ዘበለኸ ኣይፈልጦን ዶ ኢየሱስ ጎይታ አሜን ይፈልጦ አሜን ናተይ ነገር እግዚአብሔር ይፈልጦ እዩ አሜን ናትክ ነገር እግዚአብሔር ይፈልጦ አሜን ብድኻም ሕለፍ ብብርትዕ ሕለፍ ነገር ብምዃን ነገር ብዘይምዃን እግዚአብሔርስ እንታይ እዩ ይፈልጦ እዩ ኩሉ ኸ እንታይ ንሰናይ ኣብቲ ቀደም እኳ ከለኹሲ እግዚአብሔር እኳሲ ኣነ ከይፈለጥኮ ንሱ እናፈለጠኒ ንፅቡቕ ዝሕልፈኒ ዝነበረስ ሕጂ ግዳይ ኣብ ቤቱ መፅሲ ፀሊኻይ ፀሊኻን በርቲዕኻይ በርቲዕኻን ኢሉስ ምሳይ ዝፀባፀብ ኣይኮነን አሜን ክንፈርሆ ግን ይደሊ ናብታ ነጥቢ ክንመፅእ ግን እግዚአብሔር ግን እንታይ ይደሊ ክንፈርሆ እግዚአብሔር ምፍራህ እንታይ እታ ናይ መጀመርታ ልቦና ኣለካ ኣብ ቅድሚ ኣምላኽ ዘብለካ እዩ مستوعل لك بيت صلاة طبب تهنأ صلاة مستوعل تصنع له ولا حكي حجي تا بيت تا هيوتك صلاة طبب يخاطر هانصا مستوعل كا يصنعك مالتي مستوعل تكون كابتخاتو بتوصو كمتي ززاربو داويسي بمستوعل ياتن وص نبرمو ሳኦል ይፈርሆ ነበር ይሉ حجي مستوعل شي ሳኦል ስንምንታይ ንጓሉ ዝቦን ይሩ እንታይ ኢኹ ጎብሮ ዝሓስብ ኩሉ አስተውዒሉ ስለዛኣትን ዝወፅን ኣብ ኩሉ ድማ እንታይ ሰኪዩር ነሩ ማለሲ በቃ حلو نيرو منم كغبرس اي كالن يسوس غويت امين كندي غزي زيهادو نو غن استوعلي نيرو سلاذ بطبب تتهانيتك بمستوعلك اتتصنع مالتي سلاذ ازي تمفرح املاح زبال بلبوناخا نا املاح انتاي مغباري مقداسي يسوس غويت امين بزونا حالي فقدام اي فتنه كلا اي فتنه متي كدان اب كند كدان شعوخ على እግዚአብሔር ሲር ከም እዩ ባሪይ ብዛይ ገለ መለስ ክስታይ ክጎብሮ ህሊፍካ ሂበካ ክንሰይ ግንሱ ፍጹም ኮይኑ ጸኒዑ ይነብራሎ ኢሎ እግዚአብሔር ባር አይነቆፎን እግዚአብሔር ሳይረኸበሉን ሰይጣን ከይዱስ መክሰስ ሳይረኸበን ሪኻዶ ከምዚ ልካ ከምዚስ አይቦለ እንታይዳ ገና ፍጹም ኮይኑ ጸኒዑ ይነብራሎ ኢሎ ሪኦ ሰይጣን ግን ከሳስ ስለዝኾነ ትናቱ ትሪክ ትናቱ ስልቲ ስለዘይ ውዳ ስጋ ኣብ ክንዲ ስጋ ሰብካ ኣብ ክንዲ ህይወት ዘለዎ ይህቢሞ እስኪ ዳህን ኣብ ዓጽሙም ስጉንሲ ሓሰስ ዶይ ትብሎን ወላ ዝተረፈከ ይብሉን ኩልኮ ኸይዱ ደቁ ቤት ሓንሰ ቤቱ ተሪፋ በዓልቲ ቤቱ ማለት ስለዚ ህይወት ኣብ ክንዲ ህይወት ቆርበት ኣብ ሰብሲ ኣብ ክንዲ ህይወቱ ህይወት ክህብ ይኽእል ማለሲ ኦኬ ከይዱ ጥራይ እንኳ ኣነ ሃለኹ ክብል ይኽእል ስለዚ ታሪፋቶ ዘላስ ኣብ ዓጽሙን ኣብ ስጉን ደሞ ሓሰስ ኣይትብሎን ምስ በለኻ ሕራይ ይበካሎ ኸ ምስ በለኻ ببرتع قوسلته قوسل مالتي كبد اغرك ساب ጮግር ሩስ እንታይ ገይሮ ኸሎን ሪ ገላዕታ ሓይዙ ከሐቅ ከሎኻ ኣብቲ ጽሑፍ ንሪና ሽዑ ኸአረዮ እቲ ፈተና በመን ከአመጪ ሽዑ በሰበይቱ ከአመጪ ማለት ገና ፍጹም ከንካዶ ረዮ እቲ ንአምላኽ ምፍርሁ እኮ ኣነ ዝገርመኒ እግዚአብሔር ስም ይባረክ አሜን በመከራ ወላ ተሐለፍካስ ንእግዚአብሔር ሲ ክትፈርሆ ከም ዝገብረካ ማለት እጂ ገና ዶ ፍጹም ኮንካ ጸኒዕኻ ትነብር ኣለኻ ካዶሞ ሞት ኢላቶ ኖ እግዚአብሔር ሰና ሂብናሲ ኣብቲ ኹፉእኸ ኣይንቅበሎን ዶ ወይ ነቲ ኹፉእ ዝመፀኸ እግዚአብሔር ትኽእል ኢኻ ኣይንብሎን ዶ
አቤት እግዚአብሔር ክንደይ ግሩም ኢኻ ግሩም ክጎብሮስ ኣይክእል እንዶ ማለት ማለት ሕማቕ መጺ ኳይ ተሰናይ መጺ ምሽ ሰናይ ተዋሂቡ ከይዱ እግዚአብሔር ሃበ እግዚአብሔር ከይዱ ይልዎ ካልኣይ ከዓ መጺ ድሕሪ እንታይ በቃ ዘረፈካስ የለን ያ ትብሎ ዘላት ናይ ተስፋ ምቁራጽ እዚ እግዚአብሔር ኮምፕሌን ምግባር ማለት ንሱ ግን እንታይ ኢልዋ ሰናይ ተዋሂበ ከመስግነ ሕጅኻ ወላ ክፉእ ተመጽ ከመስግነ አሜን ምክንያቱ ኣነ እግዚአብሔር ዝሓልፎ ሲፈልጦ እዩ ኢልዋ ኣዛርባ ዓሻ ሰበይቲ እንታይ ትገብር ዘለኽ ትዛረብ ዘለኽ በቃ ማለሲ ትማሊ እኮ ትንኡደ ኣኔራ ንስኻ ከመኻ ዝበለ ሃብታም ከመኻ ዝበለ በዓል ግርማ ኩሉ ሰብ ኢድ ነሲኡ ዝሕልፈካ ኣዚኻ በቃ ዝተኸበርካ ኩሎም ክዳውንቶም ኣውጽኡ ክትመጽእ ከለኻ ኩሎም ተሲኦም ንዓበ ዝኸፈልና ዝብልኻ ዝነቡ ከምኡ ከያ ትብሎ እኮ ኔራ ድሓር ግን ሃብታ ፀጎሙ ግን እንታይ ኮይና ይትኽሕዶ እንታይ ተሪፍካ ሰብ ምስ ኣነ ሪኢኹም በቃ ደይትኽሕዶ እግዚአብሔር ይባረክ ንሱ ግን ክፉእ ወይ ድማ እንታይ ኣይተዛረበን ኢየሱስ ጎይታ እዩ አሜን ናይ ኢዮብ ዝመስል ኣነ ብጣዕሚ ባህ ዝብለኒ ማለት እዩ ኣብ ዘዳግም 8:6 እንታይ ኢሉሎ እምበኣር ብመገዱ ንምኻድን ንኡ ንምፍራህን ትእዛዝ እግዚአብሔር ኣምላኽካ ሓሉ እምበኣር ብመገዱ ንምኻድ በቲ ናይ እግዚአብሔር መንገዲ በቲ ናይ ጥንቲ መንገዲ በቲ እግዚአብሔር ዘዳለወ ጎደና ንምኻድ ንኡ ንምፍራህን ትእዛዝ እግዚአብሔር ኣምላኽካ ሓሉ ይብላ አሜን ኣብ መዝሙር 19:7-8 ክንርኢና እንታይ ይብል እቲ ትእዛዝ እግዚአብሔር ዝብሎ ዘሎ እቲ መንገዱ ዝብሎ ዘሎ ክንርኢና እግዚአብሔር ሕጊ እግዚአብሔር ፍጹም እዩ ንነፍስኻ ይመልሳ ይልሎ ሕጊ እግዚአብሔር እንታይ እዩ ፍጹም እዩ ጎደሎስ ይብሉ በቃ እኹል ማለት ንዓናሲ እኹል እዩ ንነፍስና ከዓ ዝመልሳ እዩ ካብ ምንታይ ዝመልሳ ካብ ምረት ከውን ይኽእል ካብ ሕማቕ ዘረባ ሕማቕ ካይዳ ሕማቕ ኣርኣያ ንኣምላኽ ካብ ዘይምፍራህ ዘበለ ነገራስ እንታይ ዝገብር ንነፍሲ ንነፍስስ ዝመልስ ካብ ሕማቕ ነገርሲ እንታይ ይገብራ እቲ ሕጊ ኣብ ሕጊ እግዚአብሔር ዝነብር ሰብሲ ነፍሱስ ትምለስ ካብ ምንታይ ካብ ክፉእ ካብ ኃጢአት ማለት ምስክር እግዚአብሔር እሙን እዩ ንገርሂ የጥብቦ ናይ እግዚአብሔር ምስክር ምሽ ዳዊሲ ልበይሲ ናብ ስስዐ ገንዘብ ደይኮነስ ናብ ምስክራት ካንታ ይግበሮ ሕጂ ብምስክራቱ ክምላእ እግዚአብሔር ከምዚ ገይርለይኮ ከምዚ ይሕሊፍንኮ ኣናጊፍንኮ ኣይ ካብ ጸላእተይ ከምዚ ገይርኒ ምስክራት ሓቀኛ ምስክርት ነፍሲ ይሃንጽ ኢሎ ሕጂ ምስክር ትምስክርሲ ንዓኻስ ጥበበኛ ይገብረካ ማለት አቤት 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 ብለካ ሰብ ሰማዓካ خلص كل ጊዜ በቃ ተገብረሉ እዩ ዝምስክር كل ጊዜ ዝተገብረላ አንታይ ትገብር ተውሪ ንግዚአብሔር ስማዕረኽ እንዲያ ተምልኾ ማዕረኽ እንዲያ ተመስግኖ ይባሃል ካብቲ ሕማቕ ዘረባት አሊኻ ኣለኻ ኦሬዲ ካብቲ ካልእ ማለት አሊኻ ኣለኻ ምክንያቱ ምስክርነቱ ጥራይ ህይወትካ ተኸቢቡ ዘሎ እግዚአብሔር ዝገበረለይ እግዚአብሔር ዘውፃኒ እግዚአብሔር ዝባልሃኒ እግዚአብሔር በቃ ቅድመይ እንደሓለፈስ ድንጉር ሰጥ ከም ዘበለ ብማይ እንደሓለፍኩስ ኣያጥሓለንን እኮ በሓውን ተሓለፍኩስ ኣይሃመኾንን እኮ ተማና ብስኮ መተራስኩ አን ኮይኖም ሓዲሮም ክትብል ከለኻ አምላኽ መስገን ሎም አንበሳ እኳ ተዘየለስ ግን ከም ዝጓዝም አንበሳስ እንታይ ኮይኑሎ ይዘውር ኣሎ ዝተባሃሎ ክፉእ ኣሎ ስለዚ እግዚአብሔር ካብቲ ክፉእ ዘበለስ ክባልሃካ ከሎ ማለት እዩ ኩሉ ጊዜ ምስክራቱ ስርዓት እግዚአብሔር ቅኑዕ ንልቢ ይሐጉሶ ዝኾነ መርዓ ክግበር ከሎ ዋት ኤቨር ጽቡቕ ነገር ክግበር ከሎ ስርዓት እግዚአብሔር ቅኑዕ ኢልና እንታይ ንገብር ኢና ነውጂና ሓቀ ናቱ ስርዓት እግዚአብሔር ዘቆሞ ስርዓት እግዚአብሔር በስልጣኑ በትናቱ ሰቨሬኒቲ ዘቆሞ ብኡኽት ኩሉ ነገር ክትገብር ከለኻ እንታዩ ንልቢ ዘሐጉስ ኣብትናቱ ስርዓት ይሐጉስ ዝርከብ ትእዛዝ እግዚአብሔር ንጹህ እዩ ንዒንቲ የብርሃን እቲ ናይ ውሽጢ ዒንትና እቲ መንፈሳዊ ዒንትና ንናይ እግዚአብሔር ትእዛዝ ክንፍጽሞ አው ክንነብር ከለና ይዕንትና ይበርሃ ፍርሃት እግዚአብሔር ካ ንጹህ እዩ ንዘላለም ካ ይነብር ይሲ እታ ፍርሃት እግዚአብሔር ንብላ ዘለና ንዘላለም ትነብር ያ ንዘላለም ዝነብር ናይ እግዚአብሔር ፍርሃት እዩ አምላኽ መስከን ፍርድታት እግዚአብሔር ሐቂ እዩ ብዘለውን ጻድቅ እዩ እግዚአብሔር ካ ሐቀኛ ፈራዲ
ቅልጥፍ ዝብል ዘለኹ ምስ ግዜና መታን ክንከይድ ኢልና ኢየሱስ ጎይታ ፍርሃት እግዚአብሔር አይሚን ፍርድታት እግዚአብሔር እንታይ እዩ ቅኑዕ ጻድቕ እዩ ብዘለውን ጻድቕ ኢልዎ ናይ እግዚአብሔር ፍርዲ ንነፍስ ወከፍ مش بزلو ኣብ ህይወትና خلنا حماق ኮነ ጽቡቕ ዝገበርናስ ኩላህናስ ኣብ መንበር ፍርዳ ኣምላኽ እንታ ክንኮን ኢና ቀርቢና ኢሉ በቃ ናይ ሙሴ ነገር ንዓይ ኣይበንኒ ናተይ ነገር ካን ሙሴ ኣይዋሃብኒ እቲ ናተይ ነገር እዩ እንታይ እግዚአብሔር ኣው ክፈርድ ማለት ኩላ ዝገበርካያ ተንቲኑ እንተ ዘይተረዲ ካኻ ስክሪን ገይሩ ማለት እዚ አንዲ እንዳበለ ማለት ስለዚህ ፍርድታት እግዚአብሔር ሓቂ ብዘለውን ጻድቕ እዩ ስለዚህ ኣብታ ዘዳግም 8:6 ተመሊስና እንበኣር በመገዱ ንምኻድ ንዕኡ ንምፍራህን ትእዛዝ እግዚአብሔር ኣምላክ ሓሉ ዝበሎ እዚአን እየን እቲ ናይ ሙሴ ኣቦቲ ትጽላት 10 ትእዛዛት ኣቦቲ ግና እዚአን እተን ኣዝየን ኣገደሲ ነጥብየን ኣምላኽ መስገን ምክንያቱም መንገዲ ነፍስ ወከፍ ሰብሲ ኣብ ቅድሚ የዕንቲ እግዚአብሔርን ንሱ ነካይዱ ይምልከት ይሉሎ መንገድና መንገደይ ና ነፍስ ወከፍ መንገድስ ኣብ ቅድሚ እግዚአብሔር እንታይን በቃ ግሁዲ ንነፍስ ወከፍካ ይምልከተና ኣካይዳና ተኣታትዋና ኣዋጻጻና ኣዘራርባና ኣባላልዓና ኣሳትያና ህይወትና ማለት ኢየሱስ ጎይታ አሜን ሃሌሉያ ናይኖ ህይወቱን ተሪኢናኹም እዩ ምዕራፍ 6 ዘፍጥረት እንተንቢምና ኣብቲ ግዜትሲ እግዚአብሔር ሰባት ክበዝሑ ምስ ጀመሩ ልብ ሰብ ድማ ኣዝዩ እንታይ ክፉእ ንሕሱምን ዝሓስብዎ ዝሕልንዎ ዘበሉ ስታይ በቃ ሰብስ ኣዝዩ ከም ዝኸፍአ ዝሕልንዎ ብልቡ ዘበለ ኩሉ ድማ ክፉእ ከም ዝኾነ እግዚአብሔር ምስ ረኣየ ኣዝዩ ንሰብ ብምፍጣሩስ እግዚአብሔር ተጣዓሰ እዩ ኣነ ገርመኒ እግዚአብሔር ከመይ ገይሩ ይጣዓስ ዝብል ንሓንሳብ ምክንያቱስ ፈሊጡ ድዩ ኮነን ፈጢርዎ ትብል እሞ ግን ጽሑፍ እዩ ኣሜን ጽሑፍ ተጣዓይሱ ጉሂዋ ጉሃይኻ بتعمي تتعيسو قيو سلام انت عايقن انتلنا نجابير فرحات سلز طفأ ازيو خفاءات سلز بزحه زحلونو زبله خي ترفئي اتزغبرو كاكلسي اتزحلونو خي ترفسي رايو املاقسي معرق اندي نحلنا انا يقواصاطر ابزي اخوينس نخندي سب كستاي كتقبر كلخا انديكيت وي كتملكت كلخاس كمي نحلنا انا يقواصاطر مغناتو نايز كله حزبس كمي غير يخفل زخل እግዚአብሔር زحلونو زبله كلش كفو خمس خنابل كاب ساب انسساق ساب لممتا كلش انت خغبريلو كطفوي مسبلش حدا سب ترخيبو نو ግን ኣብ ቅድመ ኣምላኽ ታይብል ሞገስ ረኸበ ኖ ኣብቲ ናቱ ወለዶሲ ጻድቕ ነበረሞ ምስ ኣምላኽ ይመላለስ ነበረ ይብል ሕጂ እቲ ምስ ኣምላኽ ምምልላስ ማለት ምስ ኣምላኽሲ ولا أنا هينوك تنبيبنا ياسي نو هينوك سي مس أملاخ تمالالي سو أملاخ وسيدو أما أي ترخبني بل حجة مملل أستباهي له زلو أبكر ما أملاخ اتناتو قنوع زغونا من قدي مقبار مالتي كم تنسو باه زبلو نو سي infected كم زي مستولدوس أي تتصانا بره بتناك جابير ما قدي شاب كم زي مسلو كخيد كله كم تنسو زريو خيد كله بتنايتي سيستم بتنايتي جزي كخيد كله نسجن أزيو زتفلي نو زي أي جبراني زي أي كراني زي زبل زنبرة سبعي صادق كايلو مس عامل أخي مال على سنبرة نوس حدا سبر خيو جابر حدا سبر خيو جابر مسكن آمين اتي مس عامل أخ من مللاسو اتي مس عامل أخ انتهي مخوانو أبكر ما يتمال على سفوتهم كون تباهلو أبراهام مش أبراهام سي شفتي إيجارو كابتك جابر زبالو قلت هايلو دحر أبكر ما يتمال على أبكر مك جابر من مللاس مالتي سباي رأيك كان خون جابر جن رأيك جابر جن رأيكي جابر رأيني أنا لبونا لنا زبها نعم لخ مفري كم دليل كم ملاس هيكونه كفردني يا يسوع قوي تعمل صلي قيمتا تنكول حمل كله كباخو مرحقو يلو بيتروس حاجة إذا شيء نعمله زي خبري يسوع قوي تعمل مبارنا أنت متينا حجي بعلنه كله بتناي أوريز نبرس نعمله بخمسة يفور هو 5 نبرس رينا حكي أبو إبراهيم شو منت 10 تايبل نحن أسي እግዚአብሔር ቀደም ነቦታቶም ከውጾ ሆሎስት ኪዳኑ ሓዲጎም እዮም እቲ ናቱ ስርዓት ገዲፎም እዮም
ስለዚህ حدش كيدان كم زعتو تزاريبو أبير ما سلاسان حدا حدش كيدان كم زعتو تزاريبو تعالوا كم تينا بوتاتهم زعتو كلهم كيدان زي كونس كم تبيدهم حيزة كاب جبت خوصهم كلهم زعتو كلهم كيدان زي كونس حدش كيدان دهرين تعالوا نتزازاتي أبو أمرهم نحق يدما أب لبهم تخجبره كقمته يسوع قوي تأمن سلازي أنا نسخاتكم حجي زت صحفة نجار ويقال زي كوناشي أب أمرنان أب لبنان زتوك أنا جابير منفسن قالون تزازاتون حجاجاتون زلنا نحدش كده نولد أملاخين آمين كلا كورنثوس كم إلوالله سلسة نسخاتكم بمنفس هي أملاخ مبر بمنتاي لا بمنفس هي أملاخ مبر بقلم زي تصحفت بقلم زي تصحف حق موسى كونه بمنتاي ده بمن نسخاتكم بيت مقدس يا أملاخ ميلو حكي أتي بيت مقدس زبلنا كم منفس أملاخ أوش أنا بمهلاوي أتي منفس أملاخ أوش نازل له كله حجاجات إزازات فرهات كله زلوا وقي مالتي أب لبس بقلم زي تصحفت أب لبس جنبر أب صلات أمن زي تصحفه بمنفس أملاخن أب سجانا يلبن أمبر بصلاتن ويدما بقلم زي تصحفه ببيرو بقلم وي بشاركول زي تصحفه تايدا بمنفس أملاخ أوشتنا زتوك أنت يالله تأزاز أملاخ أملاخ فرحيو زبل مالتي أملاخ تقدس تفلا زبل مالتي آمين دو علنا أبي أوشتنا انتاي نايك جابير تؤزاز نايك جابير حقي نايك جابير قدسنا نايك جابير تابوت ويدما مقدس تباهيلنا تسيبنا زلونا أينا كمزي زمالاخة الناس يلن نايك جابير فلوت أوزبا هللو زمن سيكونن أنا أملاخ مخانيس بروسهم كفلتوني مستباح هللو زمني مالتي نعون مفرح نعون مقداس نعون موصع نعون منبار مالتي يسوس قويتي آمين في دلقة المنفس جن هي أو يقبري ما نسخة نناي منفس مبر نناي في دل زي كونه أقل قلت حدش كيدان كنكون كعلت جبرنا ناي حدش كيدان أقل قلتي تي منفس هي أو زقبر في دل جن زقتل في دل ديكونس ناي منفس أقل قلتي نحنا أنا أملاخ بمنفس إن أقل قلوب بسجع زين مكح جزرتينا زبالة باولس مالتي نحنا أنا أملاخ بمنتاي بمنفس إن أقل قلوب بمنفس كدوس تماريحنا بسجع خمزلني كاب عليت كمزي بشاملاي معلت تجزركو عليت بنامي كاب حق فريساوي كم أتاتم كحت زي بلو نقول له قاعد يفوز نحنا أنا أملاخ سنتايلو خم كحت خويرس كم كح خليلو قد نقول له خم جوحف قوت إيريلو نحنا بمنفسنا أملاخ النجلجلو آمين بمن بكرسوس إن مكح مالتي بتوشت أي زلوا منفس مكح مالتي بتوشت أي زلوا أملاخ زفري أملاخ مسكريو النابلخ أي زارة مخناتنا أملاخ زفر سب سلزنا برا يسوع قويت آمين هاللويا أمبار قبل يصفت حدا جزيه نتوم أمنك سنة كله نتوم ناتو فردتي إلو زقامهم سبات حدا نجر كزارهم كلون ري أب كلا أيزينا عسر شعته كابشود شخص شعته تايلو نتوم فردتيلوس أقيمو أبتي هزب مالت معناته يصفت بزمنه أستعتيرات زبحال أتي نعملخ زي خبر برختي كله تايز جبري زوجده سبعيو زوجده نقولشي نعملخ بتعمد صبغ نجار زجبره سبعي سلازم نتوم فرات تاي بلوم أتي تجبرو زبلت أمته أتي تجبرو رأي فراتيو مغناته مثل لا كيم تسوقاي نتي نتحدث صبغ نتحدث مع كفو كي تجبر ستأنقوا يبل مش على عمل حجي نتحدث صبغ كي فردو نتحدث حما كي فردو كمتي ناي أبي سولم منفسك واي داويد كله فرادش أبتي قدم مجمرة ترخي بس كم تقولنا داويد نجور حيسوسي تاي نجار كابلو كم زين كم ناتك نجار صبغ نير من مو دانيان فرادن يجبرنا نابلس نتسبس نتاي جبرة لبو صلبو نيرو لبو صلبو أب داويد كيف بتحت نجارسي أو خيرس لبو صلبو نيرو شعو داويد نجيسي لما سنجسوا نداويد كسوقو حجر تي فردي كي قنوني حجي يصفات نتوم فردتون بلهم نتتجبروا زبلت أمتو نايك جابير مبر نايسب أيقونن اتفردوا زلهم أمه نسوها بتناي فرد نجار مسخاتكمي ريولهم نايك جابير مبر نايسب أيقونكم اتفردوا زلهم فرد سجع فردي سب زي كونس نايك جابير فردي
ፍርድ እግዚአብሔር ስን ዘላለም ይነብር ይልና ምሽ ሐቂ ቅኑዕ ጻድቂ ስለዚ ናይ እግዚአብሔር ፍርዲ ሐቀኛ ፍርዲ ቄናን ዘይብሉ መማለጃ ዘይብሉ እንካ ዘይብሉ ሃበን ዘይብሉ ገለ ዘይብሉ ወይ ምቅያሕ ዘይብሉ ኩስቶ ዘይብሉስ እንታይ ተጠንቂቁኩም ግበርዎ ፍርድ ነገር ምስኻትኩም ይሎ እምባር ፍርሃት እግዚአብሔር ይሃልኩም ይሎም ሸ እንታይ ይሃልኩም እዚ ፍርድ ክትፈርዱ ከለኩም ሲ ናይ እግዚአብሔር እንታይ ይሃልኩም ፍርሃት ናይ እግዚአብሔር ፍርሃት ተለካ አኻ እንታይ ትገብር ትኽእል ማለት እዩ ብቕንዕና ክትፈርድ ትጅምር ማለት እዩ ተጠንቂቁኩም ግበርዎ ኣብ እግዚአብሔር አምላኽ ዓመፃን አድልዎ ገጽን ምቕባል መማለጃን የልቦ ኣብ እግዚአብሔር እንታይ የለን ይሎ ኣብ አምላኽናስ ዓመፃን አድልዎ ገጽን ምቕባል መማለጃን يلبون إلو يسوع قويت آمين إذا حجي نفرت تراي أبتكزية زبولي نحن أبي هوتنا خو مالتي أبتزلنا بوتا أبتزلنا هيوت زخونا خنبل كلناس وجن ما حزها وي كستوت أبو جبر الله كستوت أبو نا كم أزاي كونسي يتحكى حكيه يتحسد كحسد زي غيركا زي غيركي مبالي سلام تعمل سلوكم كاب إنك أبات أورو نفسي والزوتوخا إننا نحونا منقص أملاك إتوخاش كاب حبو فقرس قلوس تكسات يلو الله حكي نعاي حمامة يزنقرن نسي سويطة مني قال زردو سوالو كعرى زيد اللي قال أنا جير كاوي قاوم كامالتي نعاي تسقمي نجير نحرسب قبلو تراي زلن زغونا سب متيو ميكيلا ازي ان تيلني اتاتغاغخو حق تخوينا يرملا نسحلا مالتي نعاين داي توكل تخوينا خا مستسب الزرارب مالتي اذا حقنيا فردي بحال مالتي بزي خانا املاك تخبرون كتفرون تجمر معناتو جيجا انا جيجا تغاغي لكم مالتي ودي 4 نطب تغاغي خا تيلنسب كرم طراي زلني بعلي تخيدغن كمتم نقال املاك زحاوسو قال نقال املاك زحاوس الله ناتو فردس يقننو يدو طوي سيزارو ونتقال املاك كمجي زبل بلك ወይ ካልእ ሆሎ ማለት እዩ ስለዚ እግዚአብሔር ይመስገን አሜን ንእግዚአብሔር ምፍራህ እቲ ናህና እንታይ እዩ እቲ ናህና ግዴታ እዩ እቲ ንኣምላኽ ምፍራህኻስ እምንቶኻ እቲ መንገድኻ ፍጹም ምዃኑ ከዓ ተስፋኻ ደይኮነን ኢሎ ኢዮብ 4:6 እዚ ኩሉ ተፈቲኑ ኸይዱሲ እቲ ንኣምላኽ ምፍራህኻስ እምንቶኻ በቃ እሙኒ ንኣምላኽ ምፍሩስ እንታይ ናቱ እምነት እዩ ንኣምላኽ ክፈርህ ኢሉስ ኣብ እምነቱ ጸኒዑ مسكيرو ملو تنا أملاك مفرحاش أمنتوخا إنت من قد خفتم مخانو خا تسفى خارج كونن إنت تسفى مودة تخرج بس دلس تا من قد فتم تجرو نسو بمحازو مالتي يسوع قويت آمين لذي جاء أبهر قابل بنا كل جزء إنتي لبونا زبهال نا أملاك مفرحي نتقدس مفلات كامستو عليه فرحات أملاك قابل بنا يبزح آمين فرحات أملاك قابل بنا يبزح هاليلويا سكي خنصلينا هاليلويا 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 ጎይታ ንጽልይ አሎና ባሮት ካብ ቅድሚኻ ቀሪብና ብሽም ኢየሱስ ክርስቶስ ነኾ እግዚአብሔር ባሪያኻ ንብርከኻ አሎና አምላኽና ኣብ ቅድሚኻ ትሕት ምባል ተዘይኮይኑ ካለ ኣይወፃናኒ ሞ ብሽም ኢየሱስ ክርስቶስ እግዚአብሔር ሎሚ ንልብና ክትመልሶ ንጽልይ እቲ ልቦናና ዝበሃል ንኣኻ ምፍራህ ክኸውን ልቦና ዝበሃል ኣብ ትምህርቲ ኣብ ፍልጠት ኣብ ገለ ደይኮነስ ንኣኻ ምፍራህ ክኸውን እግዚአብሔር ሎሚ ንልብና ክትቅድሶ ንጽልይ አሎና እግዚአብሔር እኔና ህዝብኻ ንመጽእ ንኣቱ ንዝምር ስብከት ንሰምዕ ንጽልይ ኩሉ ንገብር እግዚአብሔር ግናኸ ንኣኻ ክንፈርህ ብሽም ኢየሱስ ርዳና ንኣኻ ብምፍራህ ክንመላለስ ኣብ ቤትካ ንኣኻ ብምፍራህ ኣብ ሓዳርና ንኣኻ ብምፍራህ ኣብ ስራሕና ንኣኻ ብምፍራህ ኣብ ኩሉ ህይወትና ንኣኻ እተቀደሰ ንኣኻ ዝፈርህ ከም ኢዮብ ባርያይ ንኣምላኽ ዝፈርህ ካብ እኩይ ካብ ሕማቅ ዝረሓቐ ፍጹም ቅንዑን ርኢኻዶ ከም ዝተባሃለ ኣቦ ንሕና ድማ ከም ምስክርነት ክህልወና ብሽም ኢየሱስ ርዳና ኢየሱስ ንጽልይ አሎና ብዘይካኻ ምንም የብልናን ኢየሱስ ራባጋማ ሳንቶ ፕራዲያ ላባግራዲያ ላቦስ ኢየሱስ ርዳና ለውጠና ባሮትካ ለውጥ ባሮትካ ለውጥ እግዚአብሔር ደቅኻ ለውጥ ሎሚ ኣብ ዝመወዳእታ ዘመን እግዚአብሔር ንዓኻ ክንመስል ንወድኻ ክንመስል
ፍጹማት ክንከውን ኣብ ቅድሜኻ ክንማላለስ እግዚአብሔር ነውር ዘበለ ካባና ክእልህ ኃጢአት ዘበለ እግዚአብሔር ካባና ክቁረጽ ሰንሰለት ክብተኽ አርዑት ክስበር እነሆ እግዚአብሔር ማእሰር ኩሉ ክባናጠስ ብሽመሱስ ጽልይ ኣለኹ ኢየሱስ ሃሌሉያ ተመስገን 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 ኢየሱስ ተመስገን አሃ سرارح قلبي مليء حلف حلف النابل كاسر حي سريح كايو اها بزي قالت ترف مركوي ماليس كالي رابا قاما سانتو برهاد يالاباس يسوس زقوبة خساد كنا عبيل كالي አቤት እግዚአብሔር ክንደይ ግሩም ኢኻ አሜን ሩም ይስራካ አቤት እግዚአብሔር ክንደይ ሰናይ ኢኻ ሰናይ ይስራካ ክንደይ ድንቂ ኢኻ ድንቂ ይስራካ ኢየሱስ ተመስገን حلفنا بالك سرحنا سرح تمسكن تبارك هاللويا تبارك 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 يسوع قويتان أملاخني خا سمكان زال عالم يبارك بشم يسوع آمين